ጊዜያዊ ምምሕዳር ክልል ትግራይ መግለጺ ኣዘዝቲ ሰራዊት ኣዋጅ ዕልዋ መንግስቲ ክብል ከም ዝኾነነም ብዕልዲ ኣፍሊጡ ይርከብ። ላዕለዎት ኣዘዝቲ ሓይልታት ትግራይ ትማሊ ኣብ ዘውፅኦ መግለጺ ዕልዋ መንግስቲ ዝኣወጀ እዩ ክብል ቤት ጽሕፈት ፕሬዝደንት ጊዜያዊ ምምሕዳር ትግራይ ኮኒኑ ይርከብ። ነቲ ንጎ ዝወፀ መግለጺ ኣፍልጦ ከም ዘይህቦ ዝተቐሰቲ ኣማሲኡ ዝወፀ መብርሂ ቤት ጽሕፈት ጌታቸው ረዳ ብዛዕባ እቲ ጉዳይ ንምዝራብ ህጹጽ ኣኼባ ካቢነ ፀዊዑ ይርከብ። እዚ ብሽም ኣዘዝቲ ሰራዊት ዝቐረበ መግለጺ ጊዜያዊ ምምሕዳር ዘይፈልጦን ብዝኾነ ይኹን መዐቀኒ ድማ ሕጋውነት ሞራላዊ ቅቡልነት ዘይብሉ ዘይንቡር ተግባር ይኽብል ገሊጹ ይርከብ። ካቢነ ጊዜያዊ ምምሕዳር ነዚ ዘይንቡር ውሳነ ኣዘዝቲ ሰራዊት ንምርኣይ ህጹጽ ኣኼባ ፀዊዑሎም ነቲ ኩነታት ድሕሪ ምርኣይ ድማ ንህዝብና ዝርዝር መብርሂ ክንህብ ኢና ክብል ገሊጹ ይርከብ። ላዕለዎት ኣዘዝቲ ሓይልታት ትግራይ እቲ ብመሰረት ውዕል ፕሪቶርያ ዝተመስረተ ጊዜያዊ ምምሕዳር ዝተዋህቦ ሓላፍነት ብግቡእ ኣይፈጸመን ብምባል ምትዕራይ ክገብረሉ ዝደኸሙ መሓውራቱ ድማ ክትኩ ከም ዝወሰኑ ብሓሙስ ብወግዒ ኣፍሊጦም እዮም። እቶም መራሕቲ ሰራዊት ትግራይ ብዝብል መግለጺ ዝሃቡ ካብ 12 ጥሪ ክሳብ 14 ጥሪ 2017 ድሕሪ ዘካየድዎ ጽዑቕ ኣኼባ ትማሊ ሓሙስ መንገዲ ኣፈኞም ገብረ ጻድቕ በዓል 13 ነጥብታት መግለጺ ኣቕሪቦም እዮም። እቲ መግለጺ ብተወሳኺ እቲ ውስኑን ንጹሩን ተልእኾ ሒዙ ዝቆመ ጊዜያዊ ምምሕዳር ተልእኾ ብግቡእ ኣይፈጸመን ጥራይ ዘይኮነስ ቁልፊ ስልጣን ዝነበሮም ኣመራርሓን ኣባላቱን ካብ ተልእኾ ወጻኢ ረብሓታት ህዝቢ ንጎኒ ብምግዳፍ ብኣንጻሩ ክሕደት ከም ዝፈጸመን መሳርሒ ረብሓ ሓይልታት ወጻኢ ኮይኖም ኣለዉ ክብል ክስታቱ ኣቕሪቡ እዩ። ብወገን ጌታቸው ዝወፅእ ሓፂር መብርሂ ብወገኖም እቶም ኣዘዝቲ ዝሃብዎ መግለጺ ኣዋጅ ኩናን ስርዓት ኣልቦነት ዘስዕብ ብምዃኑ ኣባላት ሓይልታት ጸጥታ ብእውነ ተገንዚብኩም ብጽንዓት ክትነጽግዎን ካብዚ ወጻኢ ዝመጽእ ዝኾነ ዓይነት ትእዛዝ ተግባራዊ ከይትገብሩን እነፍልጥ ክብል ተማሓጺኑ ይርከብ። እዚ ሓድሽ መግለጺታት ኣዘዝቲ ሰራዊትን ግብረ መልሲ ጊዜያዊ ምምሕዳርን ነቲ ኣብ ትግራይ ተፈጢሩ ዘሎ ፖለቲካዊ ቅልውላው ዘጋድድ ከይኮነ ከም ዘይተርፍ ይግመት። ኣብ ትግራይ ኣብ መንጎ ኣባላት ማእከላይ ኮሚቴ ሕወሓት ብዝተፈጥረ ምምቕቓል እቲ ውድብ ኣብ ክልተ ተመቒሉ ጥራይ ዘይኮነስ እቲ ኣቶ ጌታቸው ረዳ ዝመርሖ ንጊዜያዊ ምምሕዳር ትግራይ ዝመርሕ ጉጅለ ካብቲ ካልእ ዶክተር ደብረጽዮን ገብረማርያም ዝመርሖ ነባራት መራሕቲ እቲ ውድብ ዝሓቖፈ ጉጅለ ዕንቅፋት ስራሕ ከጋጥሞ ከም ዝጸንሐም ብተደጋጋሚ ክገልጽ ተሰሚዑ እዩ። እቲ ትማሊ ዝወፀ መግለጺ ህሉ ፖለቲካዊ መድረኽ ትግራይ ብኣውራጃነት ከባብያውነት ተመቓቒሉ ኣብ ከቢድ ቅልውላው ከም ዝርከብ ብምጥቃስ ብሰንኪ ውድቀት ስትራቴጂካዊ መሪሕነት ረብሓታት ህዝቢ ንጎኒ ተገዲፉ ምጥቕቓዕ ቀንዲ ውራይ ኮይኑ ከም ዘሎ ኣነጺሩ ይርከብ። ጊዜያዊ ምምሕዳር ትግራይ ብመሰረት ስምዕ ፕሪቶርያ ብመንግስቲ ፌደራል ከም ዝቆመ ዝፍለጥ ኮይኑ ንፕሬዝደንት እቲ ምምሕዳር ንምቕያር ናብ መንግስቲ ፌደራል ክቐርብ ጸንሐ ተደጋጋሚ ሕቶም ጉጅለ ደብረጽዮን ከም ዝተነጽገ ዝፍለጥ እዩ። ኣብ ዝሓለፈ ታሕሳስ መራሕቲ ትግራይ ምስ ቀዳማይ ሚኒስትር ኣብይ ኣሕመድ ኣብ ዝራኸብሉ ኣጋጣሚ እቲ ብዶክተር ደብረጽዮን ገብረ ሚካኤል ዝምራሕ ጉጅለ ጊዜያዊ ምምሕዳር ብሰንኪ ጌታቸው ረዳ ዝተዋህቦ ዕማም ክፍጽም ስለ ዘይከኣለ ብምክትሉ ጀነራል ታደሰ ወረደ ይተካኣልና ዝብል መፍትሒ ሓሳብ ሒዙ ከም ዝቐረበ ተገሊጹ ነይሩ። ነቲ ሕቶ ዝነጸገ ቀዳማይ ሚኒስትር ኣብይ ግን ጸገማት ጊዜያዊ ምምሕዳር ንጌታቸው ብታደሰ ንምቕያር ከም ዘይፍታሕ ብምግባር ጊዜያዊ ምምሕዳር ስርሑ ከይሰርሕ ሰራዊት ኣብ ጎንዮ እናብልኩም ህዝቢ ተደናግሩ ኣለኹም ብስም ኣብያተ ምኽሪ ሰላም ሕብረተሰብ ትዝርጉ ኣለኹም ዝብል ግብረ መልሲ ከም ዝሃቦም ንመንግስቲ ፌደራል ብግቡእ ብምልኣት ከም ዘይፈጸመም ከም ዝገለጸም ኣይርሳዕን። ኣዘዝቲ ሰራዊትን ጸጥታን ክልል ትግራይ ብጊዜያዊ ምምሕዳር ክሕደት ተፈጺሙና ክብል ኣብ መግለጺኡ ኣስፊሩ ይርከብ። ሰለስተ መዓልታት ኣኼባ ዘካየዱ ላዕለዎት ኣዘዝቲ ሰራዊትን ጸጥታን ክልል ትግራይ ድሕሪ ኣኼቦም ኣብ ዝሃብዎ በዓል 13 ነጥብታት መግለጺ ብኣቶ ጌታቸው ረዳ ዝምራሕ ጊዜያዊ ምምሕዳር ሓላፍነቱ ዘንጊዑን ንረብሓታት ትግራይ ክሒዱን ብምባል ነቲ ብዶክተር ደብረጽዮን ገብረ ሚካኤል ዝቐረበ ዳግም ናይ ምቅላስ እማመ ከም ዝድግፍ ገሊጹ እዩ። እቲ መግለጺ ስምዕ ተጻወብ ፕሪቶርያ ብምሉእነት ክትግበር ዝጽውዕ ኮይኑ ኣብቲ ዝካየድ ዘሎ መስርሕ ምፍናውን ምጥያስን ሰራዊት ዘለዎ ተቃውሞን ኣስሚዑ እዩ። ነቲ መግለጺ ጠሚቱ ፕሬዝደንት ጊዜያዊ ምምሕዳር ክልል ትግራይ ኣቶ ጌታቸው ረዳ ኣብ ዝሃብዎ ምላሽ ዝተፈላለዩ ኣረኣያታት ዘለዎ ተጋሩ ዝመስረትዎ ናይ መኸታ ሓይሊ ሰራዊት ክልል ትግራይ ንናይ ሓደ ጉጅለ ረብሓ መጥቀሚ ምፍታን ተቐባልነት ዘይብሉ ስሕተት እዩ ክብል ገሊጹ ይርከብ። ጊዜያዊ ምምሕዳር ኣምሳይኡ ኣብ ዘውፅኦ መግለጺውን ንምግለጽን ቅዋመነቶም ኣዘዝቲ ሰራዊት ዕልዋ መንግስቲ ዝኣወጀን ውዕል ፕሪቶርያ ናብ ሓደጋ ዘእቱን ኢሉ ሰሚይዎ ይርከብ።
لعلوة مرارح سراوي تجراي كاب تري عسر دخل تشعل عسر شو عتن كساب تري عسر تربع دخل تشعل عسر شو عتن أما تمرد أو وانوي هلوي بوليتيكاوي محبراوي إيكونومي خناتات أم سلام دهنة تجراي أو ويشت أو ندقاون خناتات ملكيتو عميق زكاينا تنكون حزبنا بقابسون بماسوات النتون زرقاقتهم مسلات يتحصل له نا حزبنا حدنت بخبايباونتن بوراجاوت حساسبان كزرق بمقبار أب كبيد قلولاو أتيركب بوليتيكا تجراي بسنكز تفترة ودكات استراتيجيكا وبريحنت أب انكل الآتيو أب كندب كندور عايزة تكورن أبو زرباربن قلت زخاننا يسال الفا وقلنا نفلالاي بمحاز ربعاز بتجراي نقول نتجريفو نعم متفق عن مسألة من أتيركب نايزو تسيت حدنا تزب تجراي وحدقا ودقن ندحري تمليسون تجراي بزي متن بخبامن قشتن كحسبن مخت ناي مخت حيلتاتنا كشغررو صار حزبن سرقتن جبلنياتاتن دما جبرتن حدقتن زخون اللخونتاتنا تفترى يخدلنا استفعلنا حقت حساتاتنا تفتصمو سلاماي هو تجراوينا تتناقعه لعلنا تحقق فيه فتح سينو تسفى قرص لا تجبره يركب حقن سرعتن كسفنو كابز قبوم أكلات كسون كابز قبوم فتحي قبو فتح سلازي رخبة زلوا حزبنا عبي ناي تسفى مغرات أجمات يأطلو لو على ودنا حزب تجراي تتحيسو جزء واحدنا حزبنا مريتنا بحيل توقبيتي يركب حزبون تجونا سايدا وتكبر تتناخيرو يقصل له أبتحت وررت حيث أرزل لهزبنا بتوم دمنياتها تسلعتو بمعلتو قفعل مكراني في الصمن لولو كام مربتو استبزا بالهزبنا نعمتات هيوتو أبكبيت سقاياتيو عدد حمامن موتن كوين يركب نايزبنا لو على بنت مرقا قص زخنا هزباوي بيت مخرتات كفرسا ناتا قبره أما حضرتو بمثلينت ناتا تكو منقستا وقلقالوت بزترقاقا منقد كي وهب أبكبيت سقم كأتو قبرلو حزب تجراي نابكينات زاتوه قبل عليوس أوجلون تفصمن نايت سنتت جنوسايد كينات نهلون يلزم مكتون مسوعات زخفل للمبر دليل زمزو كينات مسوعات النتنا يكونن زي كم حدث وكين زم مكتون مسوعات النت زخفل للمكينات مخاتو زمراسعون زلالون أكلات النات براختو قبل على حزب تجراي تدرارب جبنات كفصمو يجبرلو زي كي أخلو بزي محرات زنتو جنوسايدرات مسملو مرداتهم كل غاو بمقبار حتى تنت كيهلو تغيرلو حزب تجراي تمالي لم يكن صباح حريو سلامي كساب حز زكايدو تقالون زخفلو مسوعتنتون من انت سلامي يخون بر صلاتنا ناي صلاتي تلاعقت زخون حيلتات عمريت يله بعراي ولدن يحسوت درست بملعل دلاي كيناتن دلاي سلامن النولو امد نغار يركو حزبنا كافت زلو عميق كل مدى يوصقن موصا زخلو كل حبرتسب فلاي كعات زبزك كفال حزبنا زخون منسى تجراي زرب حلو تلمون باغباو زمرح لوط خمزت ليو ومني يخون بر ابي تجميرو ابي كم زولدا زي فلت زرغاغصوم ربحاتات بغلص زي تنصر حسابات حيسكا لوط زبلو قالات بمدغغام نحزب بمدغغار هلونا حزبنا بحدغا كود يغبرلو ገለገለ ሚዲያታት ትግራይ ናይ ህዝብ ልሳን ኣብክን ዝኾና ናይ ውልቀ ፖለቲከኛታትን ናይ ደገ ኢደታውነትን ዝተቐልዓ ናይ ውልቀ መሳርሒ ኾና ከም ዘለዋ ንማንም ግልጽ እዩ ግዚያዊ ምሕዳር ትግራይ በቲ ውዕሊ ፕሪቶርያ ስምምዕነት መሰረት ተዋህበቶ ልእኾ ውስንን ግልጽን እዩ ነይሩ ዝተዋህበቶ ልእኾ ብኣግባቡ ይፈጸመን ጥራሕ ዘይኮነስ ዝተወሰኑ ቁልፊ ስልጣን ዘለዎ ኣመራርሓን ኣባላቱን እውን ካብ ተልእኹ ወፃእ ናይ ህዝቢ ትግራይ ብሄራዊ መራሕሓን ጎን ብምግዳፍ በኣንጻሩ ክሕደት ብምፍጻም ኣብ ናይ ደገ ሓይልታት ረብሓታት መሳርሒ ኮይኖም ዝኸድሉ ኩነታት ተፈጢሩሎ ካብዚ ብምብጋስ ንጹር ኣንፈትን ሽቶ ዘይብሉ ዘረባን ተግባርን ነንባዕሉ ብዘፋልስ መንገዲ ክመርሕ ቀጻሊ ስልጣኑ ከደላድል ዝፅዕር ዘሎ ምዃኑ ናይ ኣደባባይ ሚስጥር እዩ ካብ ዓቕሙን ላዕሊ ታሪክ ዝሰርሐ ሰራዊት ትግራይ ሕዚ እውን ገና ዘይተተግበረ ህዝባዊ ተልእኾ ዘለዎ ሓይሊ ምዃኑ ይፍለጥ ነዚ ህዝባዊ ትካል እዚ ንተልእኹ ዝምጥን ንድልውነቱ ዝዕቢ ተግባራዊ ክንዲ ዝፍጸም ክዳኸምን ድልውነቱ ክልሕልሕን ብዝተፈላለየ መንገዲ ክጥቃዕ ይግበረሎ ሓድነቱ ኣብ ጥርጥር ከኣቱ
من نبابرون عقمتاتو كداخل استفلالي ناي صلمن تقنن طقعتات نابصحو غزياو ممحدار تግራይ ክከላኸለሉ ይግባእ ነይሩ ይኹን እምበር ኮነ ተባሂሉ ነዚ ናይ መኸተ ብልዕጫፍ ዝኾነ ሰራዊት ትግራይ ተስፋ ክቆርፅን ኣመኔታ ክሰእነሉን ይግበረሉ ኣጠቃሊልካ እንትርአ ሓደ ህልውና ህዝቢ ትግራይ ኣብ ክቢድ ናይ ህልውና ሓደጋ ወዲቑ ይርከብ ካልኣይ ኣብ ትግራይ ዝለዓለ ፖለቲካዊ ማሕበራዊ ኢኮኖሚያዊ ቅልውላው ተፈጢሩ ከም ዘሎ ሳልሳይ ነዚ ክፈትሕ ዝተወደበ ግዝያዊ ምሕዳር ናይ ህዝቢ ትግራይ ብሄራዊ ሓድልየትን ሕቶን ኣብ ምምላስ ተግባር ከም ዘየለ ራብዓይ ጸላእት ህዝቢ ትግራይ ድማ ነቲ ተፈጢሩ ዘሎ ናይ መሪሕነት ሕመቕ ተጠቒሞም ልቢ ተሰሚዖም ነዳድ እናወሰኹ ይኸዱ ከም ዘለዉ በቲ ዝገበርናዮ ሰፊሕ ምይይጥ ክነረጋግጽ ክኢልና ኢና ካብዚ ብምብጋስ ኣብ ዘምስዑ ርእሰ ጉዳያት ተማይጥና ኣብ ስምምዕ በፂሕና ኣለና ዳማይ ፖለቲካ ትግራይ ካብ ዕጡቕ ሓይሊ ወፃእ ዲሚሊታራይዝ ክኸውንን ኩሎም ይምልከተና እዩ ዝብሉ ናይ ፖለቲካ ሓይልታት ካብ ናይ ዕጥቂ ጎነፅ ወፃእ ብነፃነት ክቃለሱ ከም ዝግባአን ነዚ ዝምቹ ባይታ ንምፍጣር ካባና ዝድለ ድጋፍ ኩሉ ከም ንገብር ኣብ ሓበራዊ ምርዳእ በፂሕና ኣለና ካልኣይ ኩሎም ኣብ ትግራይ ዘለዉ ናይ ፀጥታ ሓይልታት ብሓደ ማእኸል እዝቁፅር ክምርሑ ኣብ ስምምዕ ተበፂሐሎ ሳልሳይ ግዝያዊ ምሕዳር ትግራይ በትብቲ ኮንፈረንስ ተዋህቦ ስልጣንን ሓላፍነትን ዝተቐመጠ ኣሰራርሓ መሰረት ክምራሕን ናይቲ ግዝያዊ ምሕዳር ኣድላይነት ከም ዘለዎ ተቐቢልና ኣድላይ ምትዕርራይ ክግበር ተራዳዲና ኣለና ራብዓይ ሰራዊትና ነቲ ናይ ፕሪቶርያ ውዕል ስምምዕነት መሰረት ብምግባር ሰላምን ድሕንነትን ህዝቢ ትግራይ ንምሕላውን ሓድነቱን ንምጥንኻርን ንተልእኹ ብቑዕ ክኸውን ድልውነቱ ከረጋግጽ ከም ዝግባእ ተራዳዲና ኣለና ሓምሻይ ሉዓላውነት ህዝብና ሉዓላውነት ግዛእታዊ ሓድነትና ሕገ መንግስትናን ኣብ ምኽባር ብዕምቆት ሰቲና ኣብ ምርዳእ በፂሕና ኣለና እዚ መበገስ ብምግባር እዞም ዝስዑ በዓል 13 ነጥብታት መግለፂ ቅዋም ኣውፂና ኣለና ሓደ ክልተ ዓመት ዝገበረ ውዕል ሰላም ፕሪቶርያ ቀንዲ ውራይ ግዝያዊ ምሕዳር ክኾን እናተገብኦ ክሳብ ሕዚ መሰረታዊ ተልእኾታቱ ክፍፅም ዘይምኽኣሉን ካብ ዝወፃእ ኣብ ሪፎርምን ለውጥን ዝብሉ ብቑዕ ምድላውን ዕላማን ዘይብሉ ምንቅስቓስ ምእታው ንህዝብና ስለ ዘይረብሕ ትኹረቱ ውዕል ፕሪቶርያ ብምሉእነት ክትግበር ኣብ ትሕቲ ወረርቲ ዘሎ ህዝብና ስቓይ ክእክል ዝተፈናቐለ ህዝብና ውሑስ ብዝኾነ መንገዲ ናብ በረበቱ ክምለስ ሉዓላዊ ግዝኣትና ክምለስ ምግባር ብምሉእ ዓቕሙ ክሰርሕ እናሓተትና ንተፈጻምነቱ ካበና ዝሕተት ኩሉ ክንገብር ድልዋት ምዃንና ንረጋግጽ ዝኸበርኩም ተኻተልቲ ሎሚ ዝበልናዮም ሰናዱና ኣብዚ ወዲና ኣለና ኣብዛ ቻናል ሓድሽ ዝኾንኩም ሳብስክራይብ ብምግባር ስድራና ክትኾኑ ብኣኽብሮት ሓተኩም በብዘለኹሞ ሰላም ተመነኹ